ብውሕሉልን ብሉጽን ቅዲ ዝተሰርሐት ሓዳሽ ናይ ትግርኛ ፊልም። መርከብ፣ እምነትን ክሕደትን ኣንጻር ክራጸሙ። ደጊም ርኢኽዮ እንድሕር ተፋቒርኩም ደኣ፣ እቲ እኩየ ከይደቀሰ ዶ ክሓድር? በጃኹም ኢለኩም ኣቦይ ቀሺ፣ ካብ ሳዶር ንላዕሊ ሸይጣን የለን። እ? ሸይጣን እየ ኣነ? ኣይበልኩን። ኣቶ ቆልዓ፣ ሎሚ ሎሚሲ ጽጋብ ዶ ስርንቐኪ ኣሎ ሓቀይ? ብምሽጣጥ ክርቢት ደጊም ርኢኽዮ። ትጥጥዕ ተኽሊ የልቦን፣ እንትርፎ ክትሓርር። ትዕቢትን ትሕትናን ፊት ንፊት ክገጥሙ፣ ኪዳንን ዝርጋንን ስሕለቶም ክመዙ፣ ገንዘብ ነጊሱ ፍቕሪ ኣፈሞት ክበጽሓሉ እተርኢ ፊልም። ደሓን፣ ካብ ናይ ፈረረሻንኪ እዚ ናይ 2 ወርሒ 3 ወርሒ ክኸውን እዩ። ውሰድዮ፣ ኣክብዮ። ኣራይ፣ ቻው፣ ሕጂ ትረብሽና። ነዛ ደንዳኒት ዓለም ማማየ ኢሎም ወደይ እንዳተባሃሃልና ክንሓልፋ ኢና። ሕረ ኢሎም እዩ። መርከብ፣ መርከብ ህይወትን ሓዳርን ጾራ ከቢዱ ናብዝን ናብትን የብል ኣሎ። ብኻ፣ ብኻ ሓዳር ዘይገበርኩ፣ ብኻ ውላድ ዘይወለድኩ ትብለሉ እዋን መጺእዋ ኣሎ። እሞኸ ደኣ ነዚ ጽንኩር እዋን ሰጊራ ምእንቲ ሓዳራን ውላዳን ክትነብር ድያ? ዶስ ማዕበላት ሳዶር ሚዛና ስሒቱ ንውቅያኖስ ክድርብያ እዩ? መርከብ ብዙሕ ሓቀኛ ስምዒታት ዝሓዘለት፣ ብፍላይ ኩሎም ሰብ ሓዳር ክዕዘብዋ ዘለዎም ውጽኢት ዝርጋንን ዕብዳንን እንታይ ምዃኑ እተርኢ ዛንታ እያ። ስምዓኒ፣ እዛ ስዲ ጓልካ ቤትሮ ናይ መኪናይ ሴራ ከይኣኽላ፣ ሕጂ ኸኣ ወደይ ሒዛቶ ካብ ገዛ ጠፊኣ ኣላ። ሓዳር ተጸዋዊርካ እዩ። ደሓር ከኣ ንእስነት እምበር ኣይጽባሕ ንግሆ ክበልል እንድዩ። ኣጆኻ ኣይትሰከፍ ሽኮሪና። ሚለ ተደፊዕካ ነብስኻ ክሓድር። ንስኽስ ንዓይ ከምዚ ኢልካ ትመለስለይ? ጸማም ዲኻ? ሰብ እጽበ ኣለኹ እኮ ኢለካ። መርከብ ከተምልጠኩም ዘይብላ እዋናዊት ፊልም። ደራስን ዳይሬክተርን እቲ ብብሉጽ ስርሓቱ ዝልለን ኣብ ተዓዘብቲ ዓቢ ኣድናቖት ዘትረፈን ሜሮን ተስፉ ሽሮ። መርከብ።